ኤርትራውያን ነበርቲ ደማምን ኮበርን ምብራቓዊ ዞባ ስዑድ ዓረብ ብሓያል ጥምረት መኸተኦም ኣሓይሎም ተጻብኦታት ክብድሁን ኣብ ልምዓት ሃገር ኣበርክቶኦም ከዕዝዙን ምዃኖም ደጊሞም ኣረጋጊጾም። ንሳቶም ነዚ ዝገለጹ ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ ንህሉው ኩነታት ሃገርን ገስጋስ ዝሰላሰል ዘሎ መደባት ልምዓትን ኣመልኪቱ ሰሚናር ኣብ ዘካየደሎም እዮም። ኣምባሳደር መሓመድ ዑመር ኣብ መግለጺኡ፣ ገስጋስ ሃገር ንምቑጻይ ብተጻባእቲ ዝካየድ ፈተነታት ብንቑሕን ሓያልን ህዝቢ መኸተ ኤርትራ ከም ዝመጾ ክፈሽል ምጽንሑ ጠቒሱ፣ ሕጂ እውን እንተኾነ እቲ ተጻብኦታት ስለ ዘየቋርጽ፣ ኩሉ ዜጋ ጥምረቱ ኣደልዲሉ መኸትኡ ክሕይል ኣዘኻኺሩ። ኣብ ንኡስ ዞባ ጊንዳዕ ዝተወጠኑ መደባት ልምዓት ብልዑል ተሳትፎ ነበርቲ ብኣድማዕነት ከም ዝተሳለጠ ኣብ ዝተቓንዐ ገምጋም ተገሊጹ። ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ተወልደ ተስፋዝጊ ኣብ ዘቕረቦ ጸብጻብ፣ ኣብዚ ዓመት እዚ ኣብ ምዕቃብ ማይን ሓመድን፣ ምስራሕ ዓገማትን ጀሪፋትን፣ ከባብያዊ ጽሬት፣ ምሕጋዝ ስድራ ስዉኣትን ጽጉማትን፣ ምዝርጋሕ መስመራት ማይ፣ ምትካል ኣዕኑድ ኤሌክትሪክን ምዕባይ ኣታዊታት ስፖርትን ዕዉት ስራሕ ከም እተዓመ ኣብሪሁ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ሓጂ ብወገኑ፣ ኣታዊታት ከተማ ምዕባይን ግብሪ መንግስቲ ብግቡእ ምእካብን ኣብ ዝመጽእ ዓመት ብዝለዓለ ክድፍኣሉ ምዃኑ ብምጥቃስ፣ ሓረስቶት ንዘሎ ጥሉል ክራማት ባሕሪ ብግቡእ ክጥቀምሉን ህዝቢ ንዝለዓለ ውጽኢት ብውህደት ክዓይን ኣዘኻኺሩ። ተሳተፍቲ ኣብ መወዳእታ ኣብ ሓውሲ ከተማ ጋሕቴላይን ከተማ ጊንዳዕን ቅየሳ ዝተገብረሉ መሬት ንህዝቢ ብቕልጡፍ ክዕደል፣ ያታዊ ዕደና ሳዕቤናቱ እናበኣሰ ይመጽእ ስለ ዘሎ ምክትታል ክግበረሉ፣ ኣርባሕቲ ንህቢ ኣፍልጦኦም ክብ ዝብለሉ ኩነታት ክናደ ዝብሉን ካልኦትን ርእይቶታት ኣቕሪቦም። ኣብ 2015 ንመንእሰያት ዞባ ሰሜናዊ ቀይሕ ባሕሪ ሰፊሕ ሞያዊ ስልጠናታት ክወሃብ መደብ ከም ዘሎ ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ናይቲ ዞባ ኣብዚ ዓመት እዚ ዘካየዶ ንጥፈታት ንምግምጋም ብ20 ታሕሳስ ኣብ ዘቃንዖ ኣኼባ ገሊጹ። ተሳተፍቲ ንሓፈሻዊ ንጥፈታት እቲ ጨንፈር ዝድህስስ ብሓለፍቲ ንኡሳን ዞባታት ኣብ ዝቐረበ ጸብጻብ ስራሕ ድሕሪ ምምይያጥ ኣብ መደባት ዝመጽእ ዓመት ዘትዮም። ኣብ መወዳእታ ኣብቲ ዞባ መንእሰያት ብሓባር ዝዘናግዕሉ ማእከላትን እኹል መጎሳጎሲ ጽሑፋትን ዘይምህላው ካብ ዝዓበየ ሕጽረታት ስለ ዝኾነ ኣቓልቦ ክወሃቦ፣ ከምኡውን ምስ ሚኒስትሪ ትምህርቲ ብውህደት ዝስርሓሉ ኩነታት ክፍጠር ኣዘኻኺሮም። ሓላፊ ውድባዊ ጉዳያት ህግደፍ ኣብቲ ዞባ ኣቶ ዓብደላጢፍ ዓብደላ ኣብ ዘስምዖ ቃል፣ መንእሰያት ሕመረት ናይ ሓደ ሕብረተሰብ ከም ምዃኖም መጠን ኣብ ምምእዛኖም ብዝለዓለ ክስራሕ ስለ ዝግባእ መደባት ተታሒዙ ከም ዘሎ ብምጥቃስ፣ መንእሰያት ብወገኖም ብመንነቶም ዝሕበኑ ትስፉዋትን ወነንቲ ርእሰ ምትእምማንን ከምኡውን ሓበራዊ ረብሓታት ዘቐድሙ ኮይኖም፣ ነዚ ብረዚን ዋጋ ዝመጸት ሃገር ክሃንጽዋ መድረኻዊ ሓላፍነት ከም ዝኾነ ገሊጹ። ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ብወገኑ፣ እቲ ጨንፈር ብመገዲ ሽልማት መንደላይ ንተምሃሮ 11 ክፍሊ ዝገብሮ ምትብባዕ፣ ዝተፈላለዩ እዋናዊ ጎስጓሳት፣ መደብ ዋርሳ፣ ሞያዊ ስልጠናታት፣ ደገፍ ትምህርቲ፣ ማእቶታዊ ንጥፈታትን ካልእን ድሕሪ ምብራህ፣ ሎሚ ዓመት ናብ ታሪኻዊ ድፋዓት ናቕፋ ዝተገብረ ዑደት ጽልኡ ቀሊል ከም ዘይነበረ ኣረዲኡ። ጽሬትን ጽባቐን ከተማ ኣስመራ ንምውሓስ ዝካየድ ዘሎ ጻዕርታት ንምድንፋዕን ቀጻልነት ንክህልዎን ነበርቲ ሱታፌኦም ክብ ከብሉ ኣሃዱ ከባብያዊ ጽሬት ኣትክልትን ዕምባባታትን ኣዘኻኺሮም። ሓላፊ እቲ ኣሃዱ ኣቶ ኣለምሰገድ ጸሃየ ምስ ኤሪና ኣብ ዘካየዶ ቃለ መሕትት፣ እቲ ኣሃዱ ግርማ ከተማ ዝኾኑ ኣትክልትን ዕምባባታትን ምትካልን ምክንኻንን፣ ዕለታዊ ጎደናታት ከተማ ምጽራይ፣ ንህዝቢ ኣገልግሎት ዝህባ ናይ ጓሓፍ ኣጋንእ ምልዓል፣ ዝመልአ ዓይኒ ምድርን ምምጣጥን ዝተበላሸወ ኣብ ምዕራይን ከም ዝነጥፍ ኣረዲኡ። ኣቶ ኣለምሰገድ ኣስዒቡ፣ ኣብ ዝበዝሐ ከባቢታት ከተማ ዝቕመጥ መእከቢ ጓሓፍ ኣጋንእ ህዝቢ ብግቡእ ይጥቀመሉ ስለ ዘየለ፣ ጓሓፍ ዝልዕላ መካይን ገዛ ገዛ እናኸዳ ኣገልግሎት ክህባ ተመራጺ ኮይኑ ምህላው፣ ህዝባዊ ዓይኒ ምድሪ እውን ከምቲ ክህቦ ዝግብኦ ኣገልግሎት ከይሃበ ይበላሾ ስለ ዘሎ፣ ህዝቢ ብግቡእ ክጥቀመሉ ብምዝኽኻር፣ ሕብረተሰብ ጽሬት ከባቢኡ ክዕቅብ፣ ምምሕዳር ንኡሳን ዞባታት ድማ ኣብ ምክትታሉ ብዕቱብ ክሰርሕ ተላብዩ። ጽሬት ከባቢ ንምውሓስ ዝሰላሰል ዘሎ ስራሕ ኣብ ባይታ ጽቡቕ ውጽኢት ይርከቦ ከም ዘሎ ዝሓበሩ ነበርቲ፣ ገዛ ገዛ እናኸዳ ጓሓፍ ዝእክባ መካይን ምምዳብ ኣዝዩ ውሑስ ብምዃኑ ቀጻልነት ክህልዎ፣ ንኡስ ዞባታት ድማ ከባቢ ከይረስሐ ሓለዋ ክገብራ ተማሕጺኖም። ኣሃዱ ከባብያዊ ጽሬት ኣትክልትን ዕምባባትን ዞባ ማእከል፣ 598 ሰራሕተኛታት፣ 27 ጓሓፍ ዘልዕላ መካይን፣ 216 መእከቢ ጓሓፍ ኣጋንእ ዘመሓድር ክኸውን ከሎ፣ ኣብዚ ዓመት እዚ ኣስታት 234,000 ኩንታል ጓሓፍ ከም ዝኣለየን ዝተበላሸወ ዓይኒ ምድሪ ከም ዘዕረየን ሰነዳቱ የመልክቱ። ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤንድ መኽሰብ ደበሳይ ብሉጽ ተቐዳዳማይ ኣፍሪቃ 2014 ኮይኑ ተመሪጹ። ምሉእ ትሕዝቱ ኣማኑኤል ኣላዛር ብመልክዕ ጸብጻብ ኣዳልዩ ኣሎ፣ ይስዕብ። ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤድ መኽሰብ ደበሳይ ብሉጽ ተቐዳዳማይ ኣፍሪቃ 2014 ኮይኑ ተመሪጹ። ዓመታዊ ብማሕበር ቅድድም ብሽክለታ ኣፍሪቃ ተማእኪሉ ብኣላይነት ሓሙሽተ ግዜ ተዓዋቲ ቱር ዲ ፍራንስ ፈረንሳዊ በርናርድ ሂናልት ተመሪሑ ዝካየድ ሽልማት ብሉጽ ተቐዳዳማይ ኣፍሪቃ ሎሚ ዓመት ብፍሉይ ደሚቖም ንዝተራእዩ ሓሙሽተ ተቐዳደምቲ ሓጽዩ ድሕሪ ምጽናሕ እዩ ብሶኒ 22 ታሕሳስ ዕዉት መኽሰብ ደበሳይ ምዃኑ ዘፍለጠ። መኽሰብ ደበሳይ 68 ድምጺ ብምርካብ ቀዳማይ ደረጃ ክሕዝ ከሎ፣ ደቡብ ኣፍሪቃዊ ተቐዳዳማይ ክለብ MTN ሜንት ጆዝ ሉዊዝ ብ57 ድምጺ ካልኣይ፣ ሳልሳይ ድማ ኣብ 2012 ተዓዋቲ ዝነበረ ኤርትራዊ ተቐዳዳማይ ናትናኤል ብርሃነ ኮይኖም። መኽሰብ ደበሳይ ምስ ሃገራዊት ጋንታ ኤርትራ ኮይኑ ኣብ ወርሒ መጋቢት እዚ ዓመት ኣብ ኣልጀርያ ንዝተኣንገደ ዙር ኣልጀርያ ክዕወተሉ እንከሎ፣ 20 መዓልታት ኣብ ዝወሰዱ ዝተፈላለዩ ውድድራት ኣልጀርያ ድማ ዝተፈላለዩ ናይ መድረኽን ናይ ክብሪ ማልያታትን ዓወት ከመዝግብ በቒዑ እዩ። መኽሰብ ምስ ጀርመናዊት ክለብ ባይክ ኤድ ድሕሪ ምጽንባሩ እውን ኣብ ካሜሩን ዝተኣንገደ ግራንድ ፕሪክ ቻንት ክዕወተሉ በቒዑ እዩ። በዚ ድማ እዩ ነቶም ሎሚ ዓመት ኣብ ዝተፈላለዩ ዓበይቲ መድረኻት ዓለም ቮልታ ስጳኛ ደሚርካ ዝተሳተፉ ሜንት ጆስ ሉዊስን ናትናኤል ብርሃነን ረቲዑ ነዚ ሽልማት ዝበቕዐ። መኽሰብ ደበሳይ ኣብዛ ትዛዘም ዘላ ዓመተ 2014 ኣብ UCI ኣፍልጦ ኣብ ዘለዎም 60 ዝተፈላለዩ ውድድራት ተሳቲፉ፣ 8085 ኪሎ ሜተር ዝርሕቀቱ ውድድራት ድማ ኣካይዱ ኣሎ።